ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ትፈልጡ ኢኹም፣ ንሕና ደቂ ሰባት ቀንዲ ጸገምና ኩሉ ግዜ ካብ ህይወት ምቕሉልነት ንጽበ ምዃንና እዩ። እዚ ዘገርም ዝንቡዕ ርድኢት ብዛዕባ ህይወት ኣለና። ነገራት ከምዚ ክሰርሑ ኣለዎም፣ እዚ እዩ መደበይ፣ ከም መደበይ ክኸይድ ኣለዎ ንብል እሞ፣ ከምቲ ዝሓሰብናዮ እንተዘይኮይኑ ተስፋ ንቖርጽ። ክቡራት ኣዕሩኽተይ፣ ሓንቲ ነገር ክነግረኩም። ኣብ ህይወተይ ኣብ ዓረብያ ስንኩላን ክኸውን ፈጺመ ሓሲበዮ ኣይፈልጥን። ኩሉ ግዜ ዝዓበየ ነገራት ክገብር እብህግ ነይረ፣ ግን ንዕኡ ኣብዚ ሎሚ ዘለኹዎ ንኽበጽሕ ዋጋ ክኸፍል ከም ዘለኒ ሓሲበ ኣይፈልጥን። ኣዝዩ ከቢድ ዋጋ ከማን። ህይወት ፈታኒትን ፈተነን እያ። ከምኡ ምዃና ኣብ እትግንዘበሉ ኩሉ ግዜ ብዛዕባ ህይወት ምፍራሕ ኣይጽላእን እዩ። ክትበኪ ክትነብዕ እውን ኣይጽላእን እዩ። ኩሉ ጽቡቕ እዩ። ተስፋ ምቑራጽ ዝበሃል ነገር ግን ኣማራጺ ክኸውን የብሉን። ፍጹም ክኸውን የብሉን። ኣብ ኣእምሮና ሓደ ነገር ኣሎ፣ እሱ ድማ ፍጹምና ወይ ድማ ፐርፌክሽን ንብሎ። ኩሉ ነገር ምዕሩይ ፍጹም ኢና ንደሊ። ኣካላትና ፍጹም ክኸውን ኢና ንደሊ። ኣብ ርእስና ብዛዕባ ኩሉ ነገር እዚ ምስሊ ኣሎ። ፍጹም ህይወት፣ ፍጹም ሓዳር፣ ፍጹም ሞያ። ግን ጌጋ እዩ። ኣብዛ ዓለም ፍጹም ዝኾነ ነገር ዝበሃል የለን። ኩላትና ገለ ክፋላትና ፍጹማት፣ ገለ ኸኣ ዘይፍጹማት ኢና። ከምዚ ምዃንና ድማ ኣዝዩ ጽቡቕ እዩ፣ ክንቅበሎ ድማ ኣለና። ናብዚ ምድሪ ዝመጻእና ፍጹማት ሰባት ክንከውን ኣይኮናን። ቀደም ፍጽምቲ እየ ነይረ። ቅድሚ ዓመታት ሰባት ዝብሉኒ ዝነበሩ ክሳብ ሕጂ እዝክር። ገና ጥዕይቲ ከለኹ ብዓረብያ ስንኩላን ከይደየብኩ ከለኹ ብዙሓት ሰባት ክትጽብቒ፣ ክትነውሒ፣ ክትምልክዒ፣ ውድእቲ ኢኺ ይብሉኒ ነይሮም። ሕጂ ግን ረኣይኒ ኣበይ ኣለኹ። ኣብቲ ኩሉ ዘይፍጹም ኮይኑ ዝስምዐካ ነገር ንልብኻ ክትሰምዓ ኣለካ። ንሰባት ጽቡቕ ክትመስል ምፍታን ኣየድልየካን እዩ። ካልኦት ሰባት ፍጹም ክትከውን ስለ ዝደልዩኻ ጥራይ ፍጹም ክትከውን ኣየድልየካን እዩ። ነብስኻ ካብ ውሽጥኻ ፍጽምቲ እንተኾይና፣ እዚ ጥራይ እዩ ከዕግበካን ከሐጉሰካን ዘለዎ። ሕብረተሰብና ፍጹምን ዓብይን ንኽመስሉ ዝጽዕሩ ሰባት ብዙሓት ፈጢሩ እዩ። እዚ ነገር ኣብ ደቂ ተባዕትዮ ቀሊል እዩ፣ ንደቂ ኣንስትዮ ግን ዝተፈልየ እዩ። ሰባት ብዛዕባና ንዝሓስብዎ ክንሓስብ ብዙሕ ኢና ግዜ ነጥፍእ፣ ንነብስና ግን ውሑድ ግዜ ነጥፍኣላ። ትፈልጡ ዶ ፍጹም ክገብረካ ዝኽእል እንታይ ምዃኑ? ፍጹም ዝገብረካ ንሓደ ሰብ ፍሽኽ ከተብሎ እንተኽኢልካ እዩ። ፍጹም ዝገብረካ ኣብ ከባቢኻ ንዘለዉ ሰባት ጽቡቕ ነገር ክትገብረሎም ምስ እትፍትን እዩ። ፍጹም ዝገብረካ ናይ ሓደ ሰብ ቃንዛ ምስ ዝስምዐካ እዩ። ፍጹም ዝገብረካ ስለ ውጹዓት ደው እንተ ኢልካ እዩ። ቃንዛ ወይ ድማ ሽግር ምስ ሰባት ጽቡቕ እዩ ዘራኽበካ። ብዘይካ ቃንዛ ምስ ካልኦት ከራኽበካ ዝኽእል ካልእ መተሓላለፊ የለን። ስለዚ እየ ድማ ኩሉ ግዜ ቃንዛ ኣለኒ ዝብል። ብቃንዛይ ንሰባት ክራኸብ ከለኹ ንዓይ በረከት እዩ። ትፈልጡ ኢኹም እንታይ እዩ ምስ ብዙሓት ሰባት ዘራኽበኒ? ኩሉ ዘይፍጹምነተይን ጉድለታተይን እዩ። ሰባት ኣብ መንገዲ እንዳኸድኩ ክረኽቡኒ ከለዉ ሓቒፎም እዮም ዝስዕሙኒ። ብስንክልናይ ፈጺሞም ኣይፈርዱንን እዮም። ስለዚ ብሰንኪ ዘይፍጹምነትና ምስ ሰባት ክንራኸብ ከም እንኽእል ንፈልጥ እንተኾይንና፣ ስለምንታይ ኩላህና ፍጹማት ንምዃን ንጭነቕን ንጎይን ኣለና? እንታይ እዩ እቲ ፋይዳ? ኩሉ ግዜ ሰባት ኣዝዮም ዕድለኛታት ምዃኖም ኣይስቆሮምን እዩ። ዕድለኛ ምዃንካ ትፈልጥ፣ ህድእ ኢልካ ትሓስብ ክትከውን ኣለካ። ብኸመይ ዕድለኛ ምዃንካ ክነግረካ። እዛ ጥዑም ትወስዳ ዘለኻ ኣየር በረከት እዩ። ካብዚ ዝዓቢ ነገር የለን። ኣብዚ ሕጂ እዋን ትነብሮ ዘለኻ ህይወት ክነብሩ ዝሓልሙ ብዙሓት ሰባት ኣብ ዓለም ኣለዉ። ኣመስግን። ነፍሲ ወከፍ እትወስዶ ዘለኻ ትንፋስ ከም ጸጋ ረኣዮ። ንህይወትካ ኣኽብራ። ንህይወትካ ንበራ። ቅድሚ ሞትካ ኣይትሙት። ኩላትና ቅድሚ ሞትና ኣይንሙት። Don't die before your death. We all die. ነዛ ሓጻር ን75 ዓመት እንነብራ ህይወት ድማ ብምስጋና ንንበራ። ሕጂ እውን ንምንታይ ናብዚ መጺአ ኢኹም ትሓስቡ እንተኾይንኩም፣ ሕጂ እውን ምስቲ ስለምንታይ ኣብዚ መጺእኻ ዝብል ኣምር ትሽርሸር እንተኾይንካ፣ ክሳብ ሕጂ ኣይነበርካን። You haven't lived yet. ኣበርቲዕኻ ትሰርሕ፣ ገንዘብ ትረክብ፣ ንገዛእ ርእስኻ ጥራይ ኢኻ ትገብሮ። ህይወት ግን ከምኡ ኣይኮነትን። ኣብ ከባቢኻ ዘወር በል። ሓገዝካ ዘድልዮም ሰባት ደሊኻ ሓገዝካ ኣበርክተሎም። ሽዑ ንስኻ እቲ ኩሉ ኣወንታውነቱ ትወስዶ ሕሩይ ሰብ ክትከውን ኢኻ። ጽቡቕ ኣወንታዊ ሰብ ክትከውን ዝገብረካ ህይወት ሓደ ሰብ ከም ዝቐየርካ ምስ ተረድአካ እዩ። ብሳላኻ ድማ እዚ ሰብ እዚ ተስፋ ኣይቆረጸን፣ ህይወቱ ቀጺላ። ኩሉ ግዜ እዛ መዓልቲ እዚኣ እታ ኩሉ ግዜ ትነብራ መዓልቲ ክትኮን ኣለዋ። ሙኒባ ማዛሪ። እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ክለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።